ኣብ ነዚ ቁርኣን ከሪም መጺኦም ኣንዲዶሞ ጥራሕ ኣይኮነን ዘሎ። ሕጂ ኣብዚ ዓለም ኩሉ ብጠቕላላ ተሪኢኻዮ ብዝተፈላለየ ዓይነት ይቃለሱ ኣለዉ ምእንትን ነዚ ዓቢ ዝኾነ ብርሃን ናይ ዲን ኣልኢስላም ንዕኡ ምሒቖም ከጥፍእዎ ይቃለሱ እዮም ዘለዉ። ምዃን ኣብይዎም ርኢኻ ኣለኻ። ሕጂ ብምቕታል ተትኸውን ቀደም ወዲኦም ምሃለዉ ነይሮም፣ ላኪን ምዃን ኣብይዎም። ብመጺኻ ብሓሳባት ምልዋጥ ተትኸውን ቀደም ምቐየርዎ ነይሮም፣ ምዃን ኣብይዎም። ሕጂ ናበይ ይኣትዉ ኣለዉ? ዝኾነ ጉዳይ ንእስላማይ ዝሕርቕ። ሕጂ ንሳቶም ፈልጡ እዮም፣ ነዚ ሙስሓፍ እዚ ኣንዲዶሞ ከም ዘይጠፍእ ፈልጡ እዮም፣ ግን ንዓና ከብሉና፣ ከቃጽሉና እሞኒ ገለ ሕማቕ ክንገብር ከብሉና ምእንቲ ምኽንያት ክኾኑ ከጥፍኡና ምንታ ብዝተፈላለየ ምኽንያት ፈቲኖም ምዃን ኣብይዎም።